ነገር እኮ እንተሓደረ እዩ ዝገርመኒ። ኢሂ። ኢሂ ኸኣ ትብለኒ? ናይ ክንደይ ወርሒ ጥንስቲ ኣለኺ ኢልክኒ ነይርኪ? ሽንቲ ምስ ወሰድካዮ ናይ ክንደይ ወርሒ ጥንሲ ድዮም ኢሎምኻ? ኣቲ ናይ ወርሒ ይበሉንን፣ ናይ ክልተ ሰሙን እዮም ኢሎምኒ። ያ፣ ጽቡቕ ኣሎ። እንታይ ጽቡቕ ኣለዎ? ጠኒሰ ካብ ትብልኒ ክንደይ ዲኺ ጌርኪ ዘለኺ? ከይጠነስኩ እኮ ጠኒሰ ኢለካ። ዋ። ዋ። ከይጠነስኪ ደኣ እንተኾይነ ኢልኪ ጠኒሰ ኢልክኒ? ያ፣ ከተጥንሰኒ ምዃንካ ስለ ዝፈለጥኩ እየ። እዋ፣ ኣነ ድርቡሽ። ዋ። ከይጠነስኩ ከለኺ ኢኺ ከም ዘጥንሰኪ ጌርክኒ? ኣብዚ ዓለም ኣንበሳ ብሓይሉ፣ ወኻርያ ብብልሓ ከም ዝነብሩ ኣይትፈልጥን ኢኻ። ኣብ ህይወት ልዕለይ ልማስ ዝጥቀመላ የለን፣ ሓራይ? ኣታ እንታይ መዓት እዩ? ኣታ ኣነ ንዓኺ እንታይ ክገብረኪ? ኣታ ከመይ ዓይነት ፍጥረት ኢኺ እስኺ? ዋ፣ ኣታ ሓወይ፣ ቅድሚ ሕጂ ጠኒሰ ክብለካ ከለኹ እንታይ ጠነስኩ ዝመስለካ ነይሩ? በጊዕ ወይስ ባምቡላ? ኣቲ እቲ ናይ ቅድሚ ሕጂ ንዓይ ምሓሸኒ ነይሩ። ናይ ሕጂ ከፊእኒ ዘሎ። ዋ፣ ከብድኻ ዘይበልዕ፣ ሃጠቆጦ። ናይ ብልብኻ ዲኻ? ከም ጥንስቲ ትፈልጠኒ ነይርካስ ጠኒስኪ ኢልካ ትሓምም? እዚስ ፊልም ዶ ኣይምኾነን? ዋ። ኣታ ፊልም ዶ ኣይምኾነን ከኣ ትብለኒ? ኣታ ከመይ ዓይነት ጓል ኢኺ እስኺ? ጽናሕ ጥራይ ከርእየኪ ደሓን መወዳእትኡ ዳኒ። ኣነ ከኣ መሲሉ ኣሎ ምሽ? ፍቕረይ፣ ጠሚኻ ዲኻ ተትፍቱ ዘለኻ? ሓፍተይ። ኣቲ ንዒ ምሳሕ ከኣ ክትጋብዝኒ? ኣነ ንዓኺ ክምስሓኪ እየ። ኣንጭዋ። ናይ ብሓቂ ናይ ዝጠነስኩ እኮ። እንጃኻ ተመሳሕ።